ዝከኣለኒ ጽቡቕ ክትከውን እታ ፕሮግራም ገለ ይፍትን እየ። መጽሓፍቲ ኣብ ምንባብ፣ ምውካስ ዘሕለፍክዎ ነዊሕ እዋናት እውን ነይሩ። ዝምስጠኒ መደብ ከኣ ነይሩ፣ ናይ በዓል ኦፕራ ዊንፍሪ ገለ ኣቀራርባ ድዩ፣ ሒዞሞ ድመጹ ትሕዝቶ ድዩ ገለ። ሕጂ ኣነ እውን ምስ ስነ ጥበባውያን ጥራይ ኣይኮነትን ክትከውን ዝደልያ እታ መደብ። ኣክቹሊ ንሕብረተሰብሲ እንታይ ኣበርክቶ ክትገብር ትኽእል እታ መደብ? ካብኣስ ሓደ ሰብሲ እንታይ ክወስድ ይኽእል? እንታይ ክመሃር ይኽእል? ኣነ ኣብኡ ኣብቲ መደብ ከ እንታይ ይመሃር ይኽእል? እቲ ሆስት ከኣ፣ እቲ ጌስት ዝመጽእ ከኣ ከመይ ኣቢሉ መልእኽቱ ከመሓላልፍ ይኽእል ናብ ሕብረተሰብ? ከመይ ገይሩ ኣብቲ ዘለዎም ልዑል ንቕሓት ሕብረተሰብ ባይዘወይ ዝነዓቕ ሕብረተሰብ ኣይኮነን ዘለና፣ ወይ ትም ኢልካ ኣነ ክምህሮ እየ፣ ኣነ ከብሎ እየ ገለ ትብሎ ዓይነት ሕብረተሰብ ገለ ኣይኮነን። ሕብረተሰብና ንቑሕ ሕብረተሰብ እዩ፣ ግን ኣብቲ ዘሎ ደረጃ ንቕሓት በቲ ንስኻ ትሪኦ ኣንግል ንኽተርእዮ ትፍትን ኢለ ዝፈተንክዎ ዓይነት ፕሮግራም እዩ። ኣሆፕ ሰብ ፈተዎ ክኸውን፣ ከም ዝበልካዮ እንድሕር ብዙሓት ሰባት ፈተዎ ኮይኖም ከኣ የቐንየለይ፣ ንተዓዘብተይ ንደገፍተይ ብጣዕሚ እየ ደመስግን። ምኽንያቱ ዋላ ኣብ ነፍሲ ወከፍ ዝፈነኽዎ መደባት ደው ኢሎም ቴሌፎነይ ካብ ስክሪን ወሲዶም ደው ኢሎም ኣጆኻ ጽቡቕ መደብ እዩ ቀጽሎ ዝብሉኒ እውን ብዙሓት እዮም። ከመይ ገይረ ከም ዘመስግኖም እውን ኣይፈልጥን እየ ብሓቂ። ድሕር ጽቡቕ ኣሎ፣ ኣነ ንህዝበይ ዘይኮነሉ ምኽንያት የለን። ሞር ክሰርሕ፣ ሞር ካብኡ ዝበለጸ ዝያዳ ዝሓየለ ፕሮግራም ክኾነለይ ወይ ኮንስታንት ነዊሕ እዋን ዝቕጽለሉ ከይቋረጽኩ ዝፍንወሉ መደባት እየ ዝሓስብ። ኣምላኽ ይሓግዝ፣ ኣብ ውሽጢ እዚ ዝመጽእ ዘሎ 2025 ከኣ ጽቡቕ ትሕዝቶ ሒዘ ግን ከኣ ቀጻሊ ዝፍንወሉ መገዲ ከምቲ ኣነ ዝሓስቦ ክኾነለይ ተስፋ ዝገብር እምነ ከኣ ማለት እዩ። ኣረ ቴንክ ዩ፣ የቐኒ የድንቐካ ሳማ ሓወይ። 2025 ሳሚስ ኮፒ ብኸመይ ኢና ክንረኽቦ? መደባቱ እንታይ ክመስል እዩ? ምናልባት ገለ ገለ እኳ ትንክፍ ትንክፍ ኣቢልካ ኢኻ ዘለኻ። ዝሓደ ግን 2025 ግን ከመይ ኢኻ ትጽበያ? እንታይ ኢኻ ክትገብረላ ትሓስብ? ኮንፊደንሻል ዝኾነ ነገር ኣይደልን እየ ደሓን። ኣነ ብዙሕ መደባት ኣሎ፣ ምስ ዝተፈላለዩ ቻነላት ዝዛረበሉ መደባት ኣሎ። ተኽኢለ ኣምላኽ ተሓጊዙ ናተይ ቻነል ገይረ ነታ መደብ ቀጻሊ ትፍነወሉ፣ ኣነ ብዝርድኦ ወይ ኣነ ብዝደልዮ መገዲ ወይ ድማ ብዙሓት ተዓዘብቲ ዝሓቱኒ ሕቶታት ኣለዉ፣ ከምዚ ተትኸውን፣ ከምዚ ተዝኸውን ዝብሉ፣ ብኡ መገዲ ገለ ከቕርባ ገለ ምሉእ ድሌት ኣለኒ ማለት እዩ። ሕጽረታት ገዲፍካ። ምስ ካልኦት ቻነላት ከኣ ኣለዉ ዝዘራረቦ ዝሰርሖ ገለ፣ ንኣብነት ምስ ሲኒማ ሰመረ ንባዕሎም ሓደ ናይ ንውሕ ዝበለ ፕሮግራማት ክንገብር ገለ ኣብ ምዝርራብ ኣለና። እንሻላህ እንድሕር ተሰማሚዕና ኣብ ዝሓፀረ እዋን ፅቡቕ ቀፃሊ ዝኾነ ስራሓት ክንሰርሕ ማለት እዩ። ከምኡ ዓይነት ሓሳባት ኣለና። ሕራይ፣ ቴንክ ዩ ሳማ ሓወይ፣ ከምቲ ሓሳብካ ከምቲ ልብኻ።